እዙይ ድምፅ ራዲዮ ኤረናዩ ክቡራት ሰማዕትና ዕለታዊ ዜና እንሆ። ኢትዮጵያ ንህልው ኩነታት ሱዳን ተጠቂማ ኣብ ዶባት መጥቃዕቲ ፈጺማ ንዝብል ብማዕከናት ዜና ሱዳን ዝተዘርግሐ ሓበሬታ ቀዳማይ ሚኒስተር አብይ አሕመድ ናይ ኣሉታ ምላሽ ይብሉ። እቲ ቀዳማይ ሚኒስተር ብማሕበራዊ መራኸቢታት ኣብ ዘርግሖ ጽሑፍ ሰራዊት ፌደራል ዝኾነ ስጉምቲ ኮነ ወታደራዊ መጥቃዕቲ ኣይፈጸመን ኢሉ። ንሱ ብተወሳኺ ኣብ ዶባት ዝርከቡ ዕጡቓት ሓይልታት ኣብ መንጎ መንግስታት ኢትዮጵያን ሱዳንን ጽልኢ ፈጢሮም ኩናት ክጽሕትሩ ይፍትኑ ኣለዉ ድሕሪ ምባል ኩሎም ወገናት ወታደራዊ መጥቃዕቲ ካብ ምፍጻም ይቆጠቡ ክብል ኣተሓሳሲቡ። ማዕከን ዜና ኣሱዳኒ ብዘርግሖ ሓበሬታ መሰረት ሰራዊት ኢትዮጵያ ኣብቲ ንክልቲአን ሃገራት ከሳሕበን ዝጸንሐ ከባቢታት ኣልፋሽጋ ብምእታው ነቲ ናይ መጋሃጫ መሬት ብሓይሊ ክቆጻጸሮ ፈቲኑ ብሓይልታት ሱዳን ተጸፊዑ ከም ዝተመልሰ ይሓቢሩ። ሱዳን ኣብ ውግእ ሓድሕድ ተጸሚዳን ከላ ኢትዮጵያ ኣጋጣሚ ተጠቒማ ወራራ ካይዳ ዝብል ክሲ ዝቐርብ ዘሎ ኣብ መንጎ ሓይልታት ትግራይን ፌደራል መንግስቲ ኢትዮጵያን ኩናት ኣብ ዝካየደሉ ዝነበረ እዋን ኢትዮጵያ ተመሳሳሊ ክሲ ምቕራባ ይዝከር። ኣቐድማ ኣቢሎም ንሱዳንን ኢትዮጵያን ንዓሰርተታት ዓመታት ኣተፋኒንወን ዝጸንሐ ደባዊ ምስሓብ መራሕቲ ክልቲአን ሃገራት ተራኺቦም ብዘተ ክፈትሕዎ ተሰማሚዖም እዮም። እቲ ቀዳማይ ሚኒስተር ኣብ ጽሑፉ ኢትዮጵያ ዝኣተወቶ መብጽዓ ከም ዘይጠለመትን እቲ ምስሓብ ብሰላማዊ መገዲ ክፍታሕ ከም እትደልን ደጊሙ ብምርግጋጽ ኩናት ከጓህሩ ዝጽዕቱ ዘለዉ ኩሎም ወገናት ክቑጠቡ ጸዊዑ። ኣብ መንጎ ሰራዊት ጊዜያዊ መንግስቲ ሱዳንን ሓይልታት RSFን ንሰለስተ መዓልታት ናይ ተኹስ ደው ምባል ስምምዕ ተገይሩ ኣብ ዝበሃለሉ ዘሎ እዋን ኣብ ከተማ ካርቱም ውግእ ይቕጽል ከም ዘሎ ካብቲ ሃገር ዝተመሓላለፈ ዜና ኣመልኪቱ። እቲ ንዒድ ኣልፈጥር ምኽንያት ብምግባር ኣብ መንጎ ክልቲኦም ተጻረርቲ ሓይልታት ዝተበጽሐ ስምምዕ ናይ መቆጻጸሪ መካኒዝም ዘይተዳለወሉ ብምዃኑ ክልቲኦም ወገናት ሓድሕድ ይካሰሱ ኣለዉ። ትማሊ ቅዳም ኣብ ሰዓታት ናይ ንጎ ሰራዊት መንግስቲ ተወሳኺ ኣጋር ሰራዊት ናብታ ከተማ ዋፊሩ። እቲ ብደብዳብ ነፈርትን ከቢድ ብረትን ክካየድ ዝጸንሐ ደብዳብ እውን መልሻታት ሕምቲ ኣብ ውሽጢ ከተማ ብምህላዎም ኣብ ሰላማዊ ህዝቢ ጉድኣት ምውራድ ይቕጽል ከም ዘሎ ይግለጽ። ስዑድ ዓረብ እትርከበን ገለ ሃገራት ዓረብ ዜጋታትን ምውፃእ ክጅምራን ከለዋ ሓያሉ ሃገራት ምዕራብ ከዓ ዲፕሎማሰኛታትን ከውፅኣ መድላዋት ጀሚረን ከም ዘለዋ ማዕከናት ዜና ሱዳን ጠቒሰን። ኣብ እዋን ህዝባዊ ናዕቢ ህዝቢ ሱዳን ትካላት መንግስትን ህዝብን ከይዓኑ ኣብ ሓለዋት ዋፊሩ ዝጸንሐ ብሓምዳን ዳግሎ ዝምራሕ ምልሻ ንዝበዝሐ ክፋሉ ገና ተቆጻጺርዎ ከም ዘሎ እዩ ዝግለጽ። ብውሕዱ 5 ሆስፒታላት ኣብ ትሕቲ ቁፅጽር RSF ከም ዘለዋ ዝሓበረ ኣልቡርሃን ንህዝባዊ ሆስፒታላት ከም ወታደራዊ ማዓስከር ምዝግልገል ዘሎ ሓይሊ ምዝርራብ ዝከኣል ኣይኮነን ክብል ምስ ኣልጀዚራ ዝገበሮ ቃለ መጠይቕ ገሊጹ። ኣብዚ ናብ ካልኣይ ሰሙኑ ዝሰጋገር ዘሎ ውግእ ህዝቢ ከተማ ካርቱም ኣብ ገገዙ ተዓጺዩ ብምህላው ናይ ኤሌክትሪክ ቀረብ ሃለቕቲ ነገራትን መግብን ስኢኑ ከያኽሎ ብድብዳብ ከቢድ ብረት እውን ተናዊጹ ምህላው ካብታ ሃገር ዝመሓላለፍ ዘሎ ሓበሬታ የመልክት። ኣብ ኬንያ ብጥሜትን ተሞይትኩም ናብ መንግስቲ ሰማይ ክትኣትዉ ኢኹም ተባሂሎም ናይ ዝሞቱ ብውሕዱ ናይ 21 ሰባት ሬሳ ተረኺቡ። እቲ ብፓስተር ፖል መከንዚ ከም ዝምራሕ ዝተገልጸ ጉጅለ ኣመንቲ ኣብ ሻካሆላ ዝተባህለ ጫካ ኮይኑ ሃይማኖታዊ ስራሕቱ ዘካይድ ነይሩ። ተጣበቕቲ መሰላትን ካብቲ ፍጻሜ ዝሃደሙን ሰባት ንፖሊስ ብዝሃብዎ ሓበሬታ መሰረት ክሳብ ሕጂ ናይ 21 ሰባት ሬሳ ክርከብ እንከሎ ብውሕዱ ናይ 35 ሰባት መቐብር ምዃኑ ዝተጠርጠረ ከባቢ ኣብ ትሕቲ ሓለዋ ፖሊስ ኣትዩሎ። መራሒ ናይቲ ጉድ ኒውስ ዝተባህለ ሃይማኖት ፓስተር ፖል መከንዚ ምስ ሞት ክልተ ትሕቲ ዕድመ ህፃናት ብዝተሓሓዝ ጉዳይ ኣብ ትሕቲ ቐይዲ ኣትዩ ነይሩ እዩ። ተዳኺሞም ጥቓሞት ዝበጽሑ ካልኦት 15 ሰባት ተረኺቦም ናብ ሆስፒታል እናተወስዱ ከለዉ 4 ካብኦም ኣብ መንገዲ ሞይቶም እቶም ዝተረፉ ግና ግቡእ ሕክምናዊ ክንክን ይግበረሎም ከም ዘሎ ፖሊስ ኬንያ ሓቢሩ። ኣብ ኬንያ ከምዚ ዓይነት ተመሳሳሊ ፍጻሜታት ክረኣይ ከም ዝጸንሐ ዝገልጹ ተጣበቕቲ መሰላት ሃገር ናይ ዓበይትን ትሕቲ ዕድመ ህፃናትን ዝኾነ ብውሕዱ 15 መቐብር ኣብቲ ጣሻ ምልክት ገይሮምሎም ከም ዘለዉ ሓቢሮም። ክቡራት ሰማዕትና ዜና ዝተፈጺሙሎ ደጊምና ደጋጊምና ርሑስ በዓል ዒድ አልፈጥርን
ዳግማ ይተንስአን እዚ ድምፂ ራድዮ ኤረና እዩ